ዕብየትና ጻማ ብቓትና ሓድሽ ዓመትን ድርብራብ ህዝባዊ በዓላትን ብሕጉስ መንፈስ ሓሊፍና ትግባረ ጥሙር መደባት ሃገራዊ ልምዓት 2014 ብዝሓየለ ወንን ትግሃትን ኣብ ንፍልመሉ መድረኽ ንርከብ ኣለና። ከም ዝፍለጥ ኣብ ዝሓለፈ ዓመታት ኩለንተናዊ ዕብየት ዘደንፍዕ ባይታ ንምጥጣሕ ከቢድ ናይ ጻዕርን ተወፋይነትን መድረኽ ኣሕሊፍና ኢና። ሳላረብሓ ህዝቢ ዝቐድም ውፉይ ጻዕሪ ሃገራውያን ድማ ብድሩት ጸጋታት ቀሊል ዘይኮነ ማላዊ ዓቕምን ገስጋስን ክውህለል በቂዑ ኣሎ። መጠን ዕብየትና ኣህዛዊ መግለፅን ምስክርነትን ዘይንደልየሉ ባዕሉ ኣባይታ ኣፋውጪ ዝዛረብ ዘሎ እኳ እንተኾነ ኣብ ዝቐረባ ግዜ ብሕቡራት ሃገራት ዝተዘርግሐ ጸብጻብ እውን ኤርትራ ኣብ ዓመት 2013 ካብተን ልዑል ቁጠባዊ ዕብየት ዘመዝገባ ሃገራት ምዃና ብምምልካት ኣብ 2014 እውን መጠን ዕብየታ ዝያዳ እናወስኺ ከም ዝኸይድ ኣሚቱ ኣሎ። እዚ ብሓያል ጻዕርን ተወፋይነትን ዜጋታት ተነጺፉ ዘሎ ድልዱል መሰረት እምበኣር መርኣያ ብቕዓትን ርኩትናን ህዝብን መንግስትን ኤርትራ ኮይኑ ዝቕጽል ጉዕዞና ብስሉጥነቱን ዕብየቱን ተዓጻጻፊ ዝኾነሉ ባይታ ፈጢሩ ኣሎ። ስለዚ ብዙሕ ዓመታት ርሂፅና ዝዓመምናይ ዕዮ ዝያዳ ድርዕ ወሲኹ ሞሳድኻምናን ተወፋይነትናን ብኻዕበት ምእንቲ ክንሓፍስ ዕዮና እናሓየለ ሱታፌና መደባት ልምዓት ዝያዳ እናዓዘዘ ውዳቤና እናጠንከረ ብቓት ምሕደራና እናወፀፀ ክኸይድ የድሊ። ወትሩ ቀዳምነት ስራዕ ተልእኾና ሃብትን ብልፅግናን ዘረጋግፅ ደርማስ ቁጠባዊ ዕብየት ምፍጣር እዩ። እቲ ቐንዲ ውሕስ ሓርነት ንሱ ስለ ዝኾነ ኣብዚ ፈሊምናዮ ዘለና ዓመት እምበኣር እዚ ሃገራዊ ዕማም እዚ ብዝሓየለ ፀዓት ቀፂሉ ኣብ ኩሉ ፅላታት ኣፍራይነት ብተዓጻጻፊ ዝድንፈዓሉ ኩነት ምፍጣር ከድሊ እዩ። ሕሉፍ ተመክሮናን ተመክሮ ካልኦትን ከም ዘረጋግጾ ወሳኒ ረቑሕን ዕብየት ሓይሊ ገንዘብን ካልእ ጸጋታትን ዘይኮነ ብቐንዱ ንቑሕ ውድቡን ንጡፉን ሱታፌ ዜጋታት እዩ። እዚ ድማ ፖለቲካዊ ሓይልን እምነትን ኣሰሲኑ ተበግሶን ናይ ስራሕ ዲስፕሊንን ብዝሕይል ምሕደራዩ ዝረጋገጽ። ስለዚ ኩሎም ህዝባዊ መንግስታውን ምሕደራውን ኣካላት ሱታፌን ውዳበን ዜጋታት ብምሕያል ኣፍራይነት ዘዕርግ ኩለንትናዊ ብቕዓት ንምድላብ ልዕሊ ዝኾነ እዋን ክደግሁ የድሊ። ከም ዝፍለጥ ርግኣት ሓደ ካብ ወሰንቲ ረቋሒታት ቁጠባዊ ዕብየትን ሰብኣዊ ምዕባለን እዩ። ጸጋታት ዓለም ብሕሱር ምጉሕጓሕ ዝለመዱ ገበድቲ ሓይልታት ዓለምና ነዚ ሓቂ እዚ ስለ ዝግንዘቡ ነቲ ቐንዲ ስግኣቶም ዝኾነ ርግኣት ህዝብታትን ሃገራትን ናይ ምዝራግ ሸርሒታቶም ዘቋርፅ ኣይኮነን። ክንዲ ዝኾነ ነዚ ተጻብኦታት እዚ ኣብ ግምት ዘየእተዎ መደባት ቁጠባዊ ዕብየት ከምቲ ዝድለፍ ረክብ ዝኽእል ኣይኮነን። ስለዚ ከም ዝሓለፈ ጉዕዞና ተዓዋትነቱ ብግብሪ ዘመስከረ ቁኑዕ መስመርና ፅኒዕና ብምሓዝ ራእይና ንምጭባጥ እቲ ንሕብረ ብዙሕ ተጻብኦታት ተርጊኡ ዝምርሽ ዘሎ ያታ መኸተና ዝያዳ ክስውድ የድሊ። ዓመተ 2014 እምበኣር ንህዝቢ ኤርትራ ዓመተ ምጥንኻር ዕዮን ኩለንተናዊ ገስጋስን ዓመተ ምሕያል ፖለቲካዊ ብቕዓትን መኸተን ኮይና ነዚ ሃገራዊ ተልእኾ እዚ ብኣድማዕነት ፈጺምና ናብ ዝያዳ ዝበረኸ ዕብየት እንሰጋገረላ ዓመት ከም እትኸውን ርጉፅ እዩ። ዕብየትና ፍረ ጻማ ብቕዓትና ስለ ዝኾነ